ትግራይ ዘካየደ ትዕውት መረፃ ከም ኤርትራውያን ዘተሓበናሉን መርኣያ ስልጡን ዴሞክራሲያዊ ከባቢናን ኢሎም ኣብ ዞባ ምዕራብ ትግራይ ከተማ ሰቲት ሕሞራ ዝነብሩ ኤርትራውያን ስደተኛታት ህዝቢ ትግራይን መንግስቲ ትግራይን ዘርእዮም ሕውነታዊ ሓልዮት ዝነኣዱ ቶም ኤርትራውያን ክልቲኦም ኣሕዋት ህዝብታት ኣብ ዝኾነ ህሞት ዘይነፃፀሉ ህዝብታት ከም ዝኾኑ ድማ ተዛሪቦም ወልደ ምረት ገዛኢ ተወሳኺ ሒዙ ኣሎ። መንእሰይ ኣማኒኤል ገብረ መስቀል ኣብ ሃገር ኤርትራ ከተማ ኣስመራ ተወሊዱ ዝዓበየ እንትኸውን ብሰንኪ ኣብቲ ሃገር ዘሎ ዘይምዕሩይ ምሕደራ ህግደፍ ካብ ሃገሩ ተሰዲዱ ናብ ሓዊ ህዝቢ ትግራይ ካብ ዝመጽእ እንሆ 18 ዓመታት ኣቝጺረሎም። እዚ መንእሰይ ኣብዚ ሕዚ እዋን ኣብ ዞባ ምዕራብ ትግራይ ከተማ ሰቲት ሕሞራ ኣበ ምስትኻል ጸጉሪ ደቂ ተባዕትዮ ተዋፊሩ ዝሰርሕ ዘሎ ኾይኑ ህዝብታት ትግራይን ኤርትራን ብዝኾነ ይኹን መዕቀኒ ክፈላለዩ ከም ዘይኽእሉ ይገልጽ። እንታይ እሞ ንሕዋት እንዲና ንሕና እንታይ ኣለዎ እዚ ህዝቢ ኤርትራ ወላ ህዝቢ ትግራይ ሓደ ትውልዱ ኮይ ዝፈልየና ኣካልስ ወላ ሓደ የለን። ቋንቋና ሓደ እዩ። ትግራዋይ ወላ ኤርትራውስ ብምንታይ ኢኻ ሞ ክትፈልዮ? ኤርትራዊ ትግራዋይስ ክትፈልዮ ይትኽእልን ኢኻ? ሓደ እዩ። ወላ ኣብቲ መርዓ ባህሊ ይኹን ወላ ኣብ ሓዘን ይኹን ኩሉ ሸይሻል ብሓንሳብ ኢና ነ ምንም ፀገም የለን ኣብዚ ኣብ ትግራይ ዘሎ ምችው ሃዋህ ሰላም ተጠቒማ ንኣስታት ሓደ ዓመት ኣብታ ከተማ ቤት ቁርሲ ከፊታ መነባብሮኣ እናመርሐት እትርከብ ኤርትራዊት ወይዘሮ ሰላም ገብረ ሚካኤል ብግዲኣ ኣብቲ ዝሓለፈ እዋን ክልቲኡ ህዝቢ ክራኸብ ከሎ ዘርእዮ ስምዒት ዘይነጻጸል ምዃኑ ህያው ምስክር እዩ ትብል። ወላ ተቐደም ከማን ክነግረካ ወላ ይፈላለይ ድኣ እምበር እቲ ህዝቢ ሓደ እዩ። ወሊዱ ተዋሊዱ ምንም ዝፈልዮ የለን። ሰላም ምስኮነ ሕጂ ከዓኒ ኩሉ ዓለም ሙሉእ ርእይዎ እየ ክነግረካ ተሓጎሱ ማለት እዩ። ሕዚ እውን እንተኾነ ትብል ወይዘሮ ሰላም ንህዝብታት ትግራይን ኤርትራን ክፈላለዩ ዝኽእሉ ሓይልታት ብሓባር ክምክትዎ ግድን እዩ ትብል። ሕጂ እውን ንህዝቢ ትግራይን ንህዝቢ ኤርትራን ዝኾነ ተጻባእነት ንዝፈጥር ክልቲኡ ሓደ ኮይኑ ሓደ ኣካል ኮይኑ ክምክቶ እዚ ናይ ግድን እዩ። መረፃ ትግራይ ብዕውት መንገዲ ምዝዛሙ ዝሐጎሶም እቶም ውሃብ ትርኢቶም ኣብ ኤርትራ እውን ተመሳሳሊ መረፃ ክካየድ ባህግን ድሌትን ከም ዘለዎም ተዛሪቦም። ማንም ኤርትራ ውስ ርእይዎ እዩቲ መረፃ ተረዲካ ምስቲ ተቃዋሚ ማዕርኾንካ ሓሳብካ እቲ ዘለዎ ካፒታል ከማንቲ መንግስቲ ድጎማ ገይሩ ማዕረት ክስታይ እዩ ትመረፃስ ፍሉጥ እሞ ብግልፂ ዓለም ዝረኣየ መረፃ እዩ። ምንም ፀገም የለን። ስለዚ ብጣዕሚ ዘሐጉስ መረፃ እዩ። እቲ ህዝቢ ኤርትራ እውን ከምኡ ከምዚ ናይ ትግራይ እዚ እንታይ ፍልል ያለዎ ድቲ መረፃ ክካየድ ምንም ሽግር የብሉ። ከምኡ ኢና ንምነይ ንሕና እውን ፅቡቕ መረፃ ስለ ዝረአና ናይ ኤርትራ እውን ፅቡቕ መረፃ ክንርኢ ንእዝጊሄር ንልምን መረፃ ተዝካየድ ሲ እቲ ህዝቢ ፋሕፋሕ ኣይምስ በለን እቲ ህዝቢ ካብ ቤት ወፂኡ ፈቐድኡ ስደት ኣይምስ ከደን ነይሩ ይብል። ኣብ ሻድሻይ ዘመን ቀዳማይ ስሩዕ ጉባኤ ቤት ምክሪ ብሔራዊ ክልላዊ መንግስቲ ትግራይ ተረኺቦም ድሕሪ ቃለ ማሕላ ዘረባ ዘስምዑ ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ብወገኖም ኢትዮጵያን ኤርትራን ዝጀመረኦ ጉዕዞ ሰላም ንቅድሚት ኣብ ክንዲ ምስጓም ብመራሕቲ ክልቲአን ሃገራት ንድሕሪት ክምለስ ከም ዝኸኣለ ብምሕባር መጻኢ ጉዕዞን ታሪኽን ክልቲኡ ህዝቢ ብሩህ ንምግባር ዓበይቲ ጻዕርታት ከም ዝግበር ምዝራቦም ዝዝከር እዩ። ኢትዮጵያን ኤርትራን ዝጀመረኦ ጉዕዞ ሰላም ንቅድሚት ምውሳድ ዝከኣል እናሃለወ ካብ ፈለምኡ ፈሺሉ ኣብ መንጎ ህዝብታት ትግራይን ኤርትራን ተጀሚሩ ዝነበረ ምትእሳራት ንድሕሪት ከም ተመልሰ ይፍለጥ እዩ። ይኹን እምበር ሕዚ እውን ምስ ኤርትራውያን ኣሓትናን ኣሕዋትናን ኮይንና እናተማኽርና ንቅድሚት ክንስድር ድሌት ከም ዘለና በዚ ኣጋጣሚ ክንገልፀልኩም ንፈቱ። ንሕና ሕሉፍ ሕዚ እውን ክንምሃረሉ ፀገማትና ክንፈትሐሉ እምበር ኣብኡ ተሸኺልና ክንነብረሉ ኣይኮነን። ኣብዛ ዓመት እዚ ልኡኽና ህዝብታትና ብዝበለፀ ዝምድንኦም ዝሕይሉሉ ኩሉ ኣግባብ ክንጥቀም መፃዕ ጉዕዞናን ታሪክናን ብሩህ ክኸውን ብወገና ዓብዪ ፃዕሪ ክንገብር ክነፍጠኩም ንደሊ።